ጻጸን አንበጣን ጻጸን አንበጣን ሓደ እዋን ቆውዑ በጽሑ ሓረስቶት እኽሎም ክእትዉ ኣብዚ ሻባሸብሉ ዝነበሩ ግዜ ጻጸን አንበጣን ኣብ ሓደ ልሙዕ ቦታ ተራኸቡ። ጻጸ ሙሉእ መዓልቲ ደኺመ ኸይበለ ዘዝረኸቦ እኽሊ ተሰኪሙ ናብ ገዝኡ ወይ ናብ ቆፍኡ ይእክቦ ነበረ። አንበጣኻ ብወገኑ ዘዝረኸቦ እኽሊ በሊዑ ኣብ ጥቖም ኣብ ዝነበረ ሓደ ልሙዕ ሻኻ ፀሓይ እንዳተጸለወ ብሓጎስን ደስታን ክደርፍ ይውዕል ነበረ። ጻጸ ንግሆ መሬት ምስ ወግሐ ጀሚሩ ክሳብ ፀሓይ ትዓርብ እንዳተመላለሰ ከቢድ ሰኸም ተሰኪሙ ነዊሕ መንገዲ እንዳተጓዓዘ ከሎ አንበጣ ኣብ ሻኻ ኮፍ ኢሉ ይዕዘቦ ነበረ። አንበጣ ድኻምን ጻዕርን ጻጸ ርኢዩ ኣይስልችዎ እንዲ ወደይ ሙሉእ መዓልቲ ክመላለስ እንታይ ገዲሽዎ ዘይዕርፍ በጀኻ ኢሉ ይግረም ነበረ። ከምዚ እንዳበለውን ንጻጸ ደረፈሉ ንዓናባይ ንዓምሳይ ንዓናባይ ንዓምሳይ ጻጸ ዓርከይ ንዓናባይ ንዓምሳይ ኣብዚ ሻኻ ሓጋይ ኮይኑ ከይነቐጸ ክትዕርፍ ክትጻወት ንዓናብዚ ጻጸ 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 አንበጣ ዝደርፎ ዘለኳ እንተሰምዖ ግዲ ኸይገበረ ምእራይን ምስካምን እኽሉ ብዝቐልጠፈ ቀጸሎ። አንበጣ ነዚ ምስ ረኣየ መሊሱ ዓዊሉ ካዕካዕ ኢሉ ብሕንጫጨ ሰሓቆ። ጻጸ ሕጂ እውን ጸማም እዝኒ ብምሃብ ስርሑ ቀጸለ። አንበጣ ኸኣ ዳግማይ ከምዚ እንዳበለ ደረፈሉ እንታይ ኢልካዮ ስራሕ እንታይ ዝኸውን ጻዕሪ ዘይትመጽእ ግዳ ምሳይ ከተማሲ ፀሓይ እንዳተጸለኻ ሓንጎል ካሕድሶ ዝኹሉ ጻዕሪ ጽባሕ ንዘይትነብሮ ገዲፍካ ንኽትከይድ ጻጸ ዝባንካይ ትቕለጦ በዓል ንስኻ ግን ጻጸ ጻጸ ኣበይ ከይትፈልጦ። ሕጂ እውን ጻጸ ደርፊ አንበጣ ሰሚዑ ከምዘይሰምዐ ኮይኑ ብስቕታ ውራይ እኽሊ ምእካቡ ገበረ። ጻጸ ኸኣ ብውሽጡ ዓሻ ዓሻ ይበልካ ብምባል ነንበጣ ዕሽሽ በሎ። አንበጣ ስቕታ ጻጸ ስለ ዘቆጥዖ እዚ ደቂቕ ፍጥረት ደኣ ንመን ይኽንዕቆ ብምባል ኣብ ኣፍ ደገ ጻጸ ኮይኑ ብዓውታ ደጊሙ ደረፈሉ። ሕጂ እውን ጻጸ ብድምፅን ደርፍን አንበጣ ከይተሰናኸለ ምእራይ እኽሉ ኣይቋረፀን። ከምዚ ኢሎም እንዳነበሩ ከለዉ መዓልትን ከልብን ከይፀዋዕኻዮም ይመፁ ከም ዝበሃል ቀውዑ ሓሊፉ ክራማት ምስ ኣተወ ብርቱዕ ዝናብን ንፋስን ምስ መፀ መሬት ብእዋኑ ክጽልምት ጀመረ። እቲ ንምርኣዩ ባህ ዘብል ዝነበረ ሻኻ ብማይ ዝናብ መልአ። አንበጣ ኸኣ ቡግያ ካብቲ ለሰ ወፂኡ ኣብ ትሕቲ ሓንቲ ንእሽተይ ገረብ ኣጽለለ። ኣዝዩ ብርቱዕ ዝናብን ቁርን ብምባሩ አንበጣ ክሳድኑ ኣድኒኑ ኣብ ገረብ ተጸግዐ። እቲ አንበጣ ዝነበሮ ስፍራ ሰሓቕን ደርፍን ከም ዘይነበሮ ብብርቱዕ ድምፂ ነጎድጓድን በርቅን አንቀጥቀጠ። አንበጣ ብፍርሕን ጥሜትን ዝኣክል ከባብ ማይ ዝኣተወት አንጭዋ ብስቕታ ከስተንትን ጀመረ። አንበጣ ጥሜትን ቁርን ምስ በርትዖ ናበየ ዝኸዶ እንታይ እየ ዝገብሮ ኢሉ ደኒኑ ብኽያት ጀመረ። ዝበልዖ መግብን ዘጽልለሉ ገዛን ብዘይ ምህላው ኣዝዩ ኣማረረን ዝገብሮ ጨንቆን። አንበጣ ዝበልዖን ናብ ዝኸዶን ቦታ ምስ ጠፍኦ ሃንደበት እውይ ኣታ ናብ ጻጽ ዓርከይ ደኣ ዘይከይድ ኢሉ ሓሰበ። ማይን ቁርን እንዳተሃረመ ጉዕዞ ናብ ጻጸ ጀሚሩ ብኽንደይ መስገደል ኣብ ኣፍ ደገ ጻጸ ምስ በጽሐ ኳሕኳሕ ኣበለ። ጻጸ ኸኣ ሰላም መን ኢኻ በሎ። አንበጣ ሕንቕንቕ እንዳበለ ኣነ ጻጸ ዓርከይ ቁርን ጥሜትን ምኽኣልሲ ኢነ በጀኻ ክፈተኒ መግቢ ተለካ ኸኣ በጀኻ ሃበኒ በሎ። ጻጸ ኸኣ እዚ ኩሉ ወቕቲ ኣብ ርእሲ ድኻመይ ብሕንጫጨ ትደርፈለይን ትላገጸለይን ኔርካስ ሕጂ ክትልምን መጺኻ ኢሉ ተቖጥዖ። አንበጣ ድማ በጃኻ ጻጸ ሓወይ ኣይትሓዘለይ ዋላ ኣብዛ ኣፍ ደገ ገዛኻ ኮይነ እንዳመቕመቕኻ ጽቡቕ ደርፊ ክደርፈልካ ዝብላዕ መግቢ ሃበኒ ኢሉ ለመኖ። ጻጸ ግን አንበጣ ኣነ ክሰርሕን ክደክምን ከለኹ ንስኻ ኣብ ልምዕ ሻኻ ኾንካ ፀሓይ እንዳተጸለኻ ብሓጎስ ይሕሊፍካዮ ኢኻ ሕጂ ኸኣ ናተይ ናይ ሓጎሰይን ዕረፍተይን ግዜ እዩ በሎ። ኣስዕባ ኣቢሉ እውን ይቕሬት አንበጣ ሓወይ እዚ ንኽረምተይ ክኾነኒ ዝሰራሕኽዎ ገዛን ዝኣከብክዎ መግብን እዩ ክመቕለካ ኣይክእልን እየ ኢሉ
ማዕጾ ዓጸዎ ኣንበጣኻ እንዳበኸየን እንዳተገረመን ንድሕሪት ተመሊሱ እግሩ ናብ ዝመርሖ መንገዲ ከደ ተፈጸመ ብወገንኩም ከ ጻጸን ኣንበጣ መግቢ ክህቦ ወይ ኣብ ገዝኡ ክእትዎ ምተገበኦ ዶ ትብሉ ስለምንታይ